ሬድዮ ኤረና። ዕዙዝ ሰላምታና ተቐበሉ። ኣብ ዝተፈላለየ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎሚ ዓርቢ 3 ጉንበት 2019 ፈነወ ሬድዮ ኤረና ከም ወትሩ ብዜና ይጅምር። ፈለማ ኣርእስታቱ። 3 ጉንበት ኣህጉራዊ መዓልቲ ናጻ ፕረስ ይዝከር ኣሎ። ኣብ ኢትዮጵያ ንዝካየድ ዘሎ ናይ ብሄር ግጭታት ዝኹንን ሰላማዊ ሰልፊ ተኻይዱ። ኣብ የመን ሸሞንተ ስደተኛታት ቀርኒ ኣፍሪቃ ብሕማም ውጽኣት ሞይቶም። إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምጺ ኤርትራውያን። ዕለታዊ ዜና። ኣህጉራዊ መዓልቲ ናጻ ፕረስ ሎሚ ዓርቢ 3 ጉንበት ብደረጃ ዓለም ይዝከር ኣሎ። ኣብዚ ዕለት መንግስቲ ኤርትራ ካብ ቀዳሞት ጸላእቲ ፕረስ ምዃኑ ኣብ ዝተፈላለየ ኩርናዓት ዓለም ዝወጽእ ዘሎ መግለጺታት የመልክት። እዚ ኣብ ዝተፈላለየ ሃገራት ዝዝከር ዘሎ ኣህጉራዊ መዓልቲ ናጻ ፕረስ፣ ኤርትራ ኣብ እትርከበን ሓያሎ ሃገራት ዓለም ህዝቢ ሓሳቡ ብናጻ ናይ ምግላጽ መሰል ተሓሪሙ ምህላዉ ኣጉሊሑ። ኣብዚ ናይ ሎሚ ዓመት ኣህጉራዊ መዓልቲ ናጻ ፕረስ፣ ቀዳሞት ጸላእቲ ናጻ ፕረስ ተባሂሎም ብሕማቕ ኣብነት ካብ ዝተጠቕሱ መራሕቲ፣ ፕሬዚደንት ኢሳያስ ኣፈወርቂ ግኑን ስም ሒዙ ቀሪቡ። ኣብ ኤርትራ ካብ 2001 ኣትሒዞም በብእዋኑ ኣብ ቀይዲ ዝኣተዉ ኣስታት 20 ዝኾኑ ኣባላት ሚኒስትሪ ዜናን ናይ ብሕቲ ጋዜጠኛታትን ሃለዋቶም ኣይፍለጥን። ኣብ ኤርትራ ኣብዚ እዋንዚ ዝኾነ ናይ ብሕቲ ጋዜጣ ይኹን ካልእ ማዕከን ዜና ብዘይምህላውን ንሓያሎ ዓመታት ንዝተቐየዱ ጋዜጠኛታት ከኣ ናብ ፍርዲ ብዘይምቕራቦምን ኤርትራ ነዚ ዝሓለፈ 10 ዓመታት ብናጽነት ፕረስ ኣብ ድሕሪት ምስ ዝስርዓ ሃገራት ትርከብ። እዚ ከምዚ ኢሉ እንከሎ፣ ብዩኔስኮ ዝተወደበ ኣህጉራዊ መዓልቲ ናጻ ፕረስ ኣብ ኢትዮጵያ ይካየድ ኣሎ። ኣብቲ ኣጋጣሚ ዩኔስኮ ንቀዳማይ ሚኒስተር ኢትዮጵያ ኣብይ ኣሕመድ ናይ ሰላም ሽልማት ኣበርኪቱሉ። እዚ ፌሊክስ ሁፌት ቧኚ ዝተባህለ ናይ ዩኔስኮ ሽልማት ምእንቲ ሰላም ኣበርክቶ ንዝገበሩ መራሕቲ፣ ውልቀ ሰባትን ማሕበራትን ዝወሃብ እዩ። ኣብ ኢትዮጵያ ኣብ ዝተፈላለየ ከባቢታት ንዝካየድ ዘሎ ናይ ብሄር ግጭታትን ምፍንቓል ሰላማውያን ሰባትን ደው ክብል ዝጽውዕ ሰልፊ ኣብ ክልል ኣምሓራ ከተማ ባህር ዳር ተኻይዱ። እዚ ብ2 ጉንበት ዝተኻየደ ሰላማዊ ሰልፊ ግዝኣተ ሕጊ ክኽበር፣ ኣብ ልዕሊ ህዝቢ ኣምሓራ ዝፍጸም ዘሎ መጥቃዕትታት ደው ክብል፣ መንግስቲ ድሕነት ዜጋታት ክሕሉን ጸዊዑ። እዚ ሰላማዊ ሰልፊ ዝካየድ ዘሎ ኣብ ኦሮምያ፣ ቤንሻንጉል ጉሙዝን ካልኦት ክልላትን ኣብ ልዕሊ ተወለድቲ ኣምሓራ ኣብ ዝካየዱ ዘለዉ ናይ ብሄር ግጭታት፣ እቲ ኣውራ ግዳይ ህዝቢ ኣምሓራ እዩ ካብ ዝብል ስምዒታት ምዃኑ ዝተፈላለዩ ወገናት እታ ሃገር የመልክቱ። ካብዚ ዝተላዕለ መራሕቲ ክልል ኣምሓራ ንረብሓታትን ድሕነትን ህዝቢ ኣምሓራ ዝውክሉ ይኮኑን ካብ ዝብል ስምዒታት ካብ ስልጣኖም ክእለዩ እውን ኣብቲ ሰላማዊ ሰልፊ ጻውዒት ቀሪቡ። እዚ ከምዚ ኢሉ እንከሎ፣ ኣብዚ ዝሓለፈ ሳልስቲ ኣብ ክልል ቤንሻንጉል ጉሙዝ ዝተወልዐ ናይ ብሄር ግጭት ሙሉእ ብሙሉእ ከም ዘይሃድአ ጸብጻባት እታ ሃገር ሓቢሮም። እቲ መንግስቲ ብናይ ውልቀ ሰባት ባእሲ ተጓሂሩ ዝበሎ ግጭት ብምትእትታው ፌደራል ፖሊስ ደው ኢሉ እኳ እንተሎ፣ ኣብተን ግጭት ዝተኻየደለን ከባቢታት ምትፍናን ከም ዘሎ እቶም ጸብጻባት ገሊጾም። ኣብ የመን ኣብ መዓስከር ላሕጅ ተዓቒቦም ዝጸንሑ ብውሕዱ ሸሞንተ ስደተኛታት ቀርኒ ኣፍሪቃ ብሕማም ውጽኣት ከም ዝሞቱ ኣህጉራዊ ማሕበር ስደተኛታት ማለት IOM ገሊጹ። እቲ ትካል ብሓሙስ 2 ጉንበት ኣብ ዝዘርግሖ መግለጺ፣ ዝበዝሑ እቶም በቲ ሕማም ዝሞቱ ስደተኛታት ዜጋታት ኢትዮጵያ እዮም እኳ እንተበለ፣ ዝርዝር መንነቶም ኣየነጸረን። ኣብ የመን ብሰንኪ ዝካየድ ዘሎ ውግእ ኣብ ዝተፈጥረ ሰብኣዊ ቅልውላው ብሕማም ውጽኣት ኣማኢት ሰባት ከም ዝሞቱ ይፍለጥ። እዚ ሕማም መብዛሕትኦም ዜጋታት ቀርኒ ኣፍሪቃ ዝኾኑ ኣሽሓት ስደተኛታት ተዓቒቦምሉ ኣብ ዝርከብ መዓስከራት እውን የስፋሕፍሕ ከም ዘሎ ክግለጽ ጸኒሑ እዩ። ኣብ ላሕጅ፣ ኣብያንን ዓደንን መብዛሕትኦም ዜጋታት ኢትዮጵያ ዝኾኑ ኣስታት 5,000 ስደተኛታት ከም ዘለዉ ጸብጻብ ሕቡራት ሃገራት የመልክት። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ዝስዕብ መደብና ወትሪ ዓርቢ ብሽሻይ ገብረሃንስ እናተዳለወ ዝቐርብ መኣዝን ጥበባት እዩ። ሰናይ ምክትታል። هذه إذاعة إرينا. ሕልሚ ቀትሪ ብዳንኤል ሰመረ ተስፋይ። ሰላምታ ኣይረሳዕኩን ዝኸበርኩም ተኸታተልቲ መኣዝን ጥበባት። ንሎሚ ናይቲ ልሙድን መሳጢ ኣጸሓሕፋ ዘለዎን ደራሲ ዳንኤል ሰመረ ተስፋይ ጽሑፍ ሒዘልኩም ቀሪበ ኣለኹ። እዚ ጽሑፍ እዚ ሕልሚ ቀትሪ ዝብል ኣርእስቲ ኣለዎ። ሰናይ ምክትታል። ሕልሚ ቀትሪ። እሓስብ፣ ስለዚየ፣ ስለ ዝሓስብ እየ። እቲ ዝሓስቦ እየ። እንተዘይሓሰብኩ ግን ኣይኮንኩን። ዲሰክሬትስ። ምስራቓዊ ፍልስፍና ግን ብፍሉያት ቴክኒካት ናይ ሱባዔን ሜዲቴሽን፣ ዮጋን ወዲ ሰብ ብመንፈሱ ንኹሎም ንጥፈታት ኣካሉ እንተላይ ንምሕሳብ ኪቆጻጸር ከም ዝኽእል የምህሩ። ትሕዝቶ እቲ ትምህርቲ ብሓጺሩ ንነፍሱ ዝተቖጻጸረ ንኹሉ ይቆጻጸር ዝብል እዩ። ንሳቶም እምበኣር ከም ድልየቶም ኪኾኑን ከይኮኑን ይኽእሉ እዮም ማለት እዩ። ኣብዚ ዕድመይ እዚ ኣብ ሓጻር ዓቐበት እውን ትኹን ልበይ ካብ ኣፍ ልበይ ነጢራ ኪትሃልል እንዳበለት ትርግታ ልበይ ክቆጻጸር እንተዝኽእል ክንደይ ኮን ደስ ምበለኒ። ኣእምሮይ ብዝተፈላለዩ ደስ ዘየብሉን ተሓላለኽትን ተገራጨውትን ኣጨነቕትን ሓሳባት መሊኡ ንሓንቲ መዓልቲ እውን ትኹን ኩሉ ሓሳባት ካብ ኣእምሮይ ተኻዕዩ ካብ ባርነት ሓሳባት ነጻ ዝኾነሉ ኩነታት ካብ ዝምነ ነዊሕ ኮይኑ። ኣብ ዘይጥዑማት ነገራት ምሕሳብካ ዓጺኻ ኣብ ድካርታዊ ኩነት ናይ ዘይምዃን ህልም ምባል እቲ ዝበለጸ ቴክኒክ ናይ ነፍሰ ሰረት ምኾነ ቢለ እሓስብ። ነቶም ምስራቓዊ ቴክኒካት ክሳብ ዝመልኽ ግን ገለ 20 ዓመታት ይወስድ ይብሉ እቶም ነዚ ኪገብሩ ዝበቕዑ መምህራን። ኣነ ግን 20 ዓመታት የብለይን። ሓንቲ መዓልቲ ድማ ኣብ ዓራተይ ተጎንብየ ከይሓስብ ወሰንኩ። ፍሉጥ፣ ሓንጎልና ነቲ ሙሉእ ኣካልና ስለ ዘመሓድር ክሳብ ዕለተ ፍጹም ሞቱ ፈጺሙ ኣይድቅስን፣ ምምሕዳራዊ ስርሑ ድማ ኣየቋርጽን እዩ። እቲ ኣብዚ ዘዛርበኒ ዘሎ ብዛዕባ ንቑሕ ሸቶኣዊ ምሕሳብ እዩ። ንሓንጎለይ እምቢ ኣይሓስብን በልክዎ። ሓሳባት ግን ደው ኣይብሉን። ሽዑ ንሽዑ ብዛዕባ ከመይ ገቢረ ንሓሳባት ደው ከም ዘብሎም ክሓስብ ጀመርኩ። ንሓንጎለይ ድማ ከምኡ ኣይትግበር እንድየ ዝበልኩኻ ቢለ ገናሕክዎ። ሓሳባት ግን ከም ድልየቶም ኣብ ሓንጎለይ ምዕንዳር ቀጸሉ። ነቶም ሓሳባት በብሓደ ጠንቂረ ድማ ንሓንጎለይ ብዛዕባታቶም ከይሓስብ ደጊመ ኣዘዝኩ። ኣዒንተይ ዓሚተ ናብቲ ኣብ ቅድመይ ዝተገተረ ባሕሪ ጸልማት ጠመትኩ። ካብቲ ጸልማት ድማ ምርኢታት ስእልታት ኣብ ቅድሚ ዓይነይ ክሸዉ ረኣኹ። ኣብ ዓለም ርእየዮም ዘይፈልጥ መልክዓ መሬትን ገጻትን ረኣኹ። ስለምንታይ ኣብ ጸልማት እርኢ ኣለኹ ቢለ ድማ ከይተፈለጠኒ ብዛዕባ እዚ ፍጻመ እዚ ክሓስብ ጀመርኩ። ድሕሪ ነዊሕ ፈተነ ድማ ዴካርት ሓቁ እዩ፣ ስለ ዝሓስብ እዩ፣ እንተዘይሓሰብኩ ኣይኮንኩን፣ ክሳብ ዝኾንኩ ግን እሓስብ። ንመጠረሽትኡ ኸኣ እቲ ዝሓስቦ እየ ቢለ ሓሰብኩ። ብቐሊሉ ተስፋ ስለ ዘይቆርጽ ድማ ሸቶይ ከንእሶ ቢለ ሓሰብኩ። ኣብ ክንዲ ንምሕሳብ ብጥርሱ ደው ዘብሎስ ክቆጻጸሮ እፍትን በልኩ። ምቁጽጻር ሓሳባት ብዛዕባ ክትሓስበሎም ዝመረጽካዮም ሓሳባት ጥራይ ምሕሳብ እዩ ቢለ ነቲ ዕላማይ፣ ነቲ ዕማመይ ገለጽክዎ። ንሓሳበይ ከኣ ኣብ ሓንቲ ነጥቢ ጥራይ ከተኩር ክግድዶ ወሰንኩ። ንምሉእ ሓሳበይ ድማ ኣብ ሓንቲ እንቋቑሖ ጥራይ ከተኩር መደብኩሉ። እንቋቑሖ ንደቂ ህይወት ዝሓቖፈ ፈለማ ቤት ህይወት እዩ። እንቋቑሖ ምልክት ህይወት እዩ። እንቋቑሖ እቲ ቅርጻ ምሉእ ኣድማስ እዩ። እንቋቑሖ ከቢብ እዩ። መሬት ከባብያ፣ ጸሓይ፣ ከዋኽብቲ፣ ኣድማስ ብምሉኡ ዓርሞሽሻዊ እንቋቑሖታት እዮም። ጫቑይት ኣብ ውሽጢ እንቋቑሖ ብፈሳሲ ተኸቢቡ ብኸመይ የስተንፍስ? ነቲ መግቡ ናብ ሓይሊ ዝቕይር ኣየርስ ግድን የድልዮ እዩ። እንድዒ ክጎጉል ኣሎኒ። ስለምንታይ እንቋቑሖ ምልክት ባዶነት ኮይኑ? ግርምቢጥ። ባዶነትከ ንባዕሉ ሓደ ህልውና ድዩ? ከመይከ እግንዘቦ? ዝብሉ ሓሳባት ይወሩኒ። ባዶነት፣ ባዶነት እንዳሓሰብኩ ድማ ድቃስ ይዓብጠኒ። ብመንገዲ ድቃስ ኣቢለ ኸኣ ነቲ መስርሕ ተገንዝቦኣዊ ምሕሳብ ደው ዘበልክዎ መሰልኩ። እንተኾነ ተጋግየ። ንቑሕ ተገንዝቦኣዊ ሓሳባተይ ተቋሪጾም ድማ ሓሳባት ዓጽመ ስጋ ለቢሶም ብመልክዕ ሕልሚ ይምለሱኒ። ኣብ ሓንቲ ዓርሞሸሻዊት እንቋቑሖ ክሕንብስ ድማ ንነብሰይ ረኣኽዋ። ሓፊስ ጻዕዳን ብጫን ፈሳሲ ንመላእ ኣካላተይ ጎልቢቡ ኣሞቐኒ። ከይጥሕል ኣይፈራሕኩን፣ ካበይ ናበይ እሞ ክጥሕል። ኣብቲ ፈሳሲ ድማ ተጋማጠልኩ፣ ኣንሳፈፍኩ። እንቋቑሖ ጠረርን ኩርናዕን ደኣ የብሉን እምበር፣ ንኹሉ ጠረራትን ኩርናዓትን ዳህሰስክዎ። ናተይ ናይ በይነይ ዓለም ምዃና ድማ ሓሰብኩ። ኣብ ውሽጢ እቲ ሕልመይ ንበይነይ ተዛሪበ ድማ፣ ሓደ ሓደ ግዜ ሕልሚ ካብቲ ክዉንን ወድዓውን ተመክሮ ንላዕሊ ጭቡጥን ዓትዓትን ክኸውን ከም ዝኽእል በልኩ። ብላዕሊ እንክረአ ሕልሚ ጋህዳዊ ፍጻሜታት ናይ ቀረባን ርሑቕን ተመክሮታት ይመስል። ሓደ ሓደ ግዜ ድማ ጽቡቕ ንዝጠመተን ጽን ቢሉ ንዝሰምዐን ፍታሕ ሓደ ዝተወሰነ ውልቃዊ ግድል ሕቶ ሽግር ጭንቀት የቕርብ። ናብ ንጡፍ ዝላ ሓሳብን ፍታሕን ድማ ይኸውን። ኣውጉስት ከኩለ፣ ጀርመናዊ ኬሚስት፣ ተመን ንገዛእ ጭርኡ ክነክስ ሓሊሙ ሞለኮለራዊ ቅርጺ ቤንዚን ተጋህደሉ። እንታይ እዩ ትሕሕዙ ኣይትበሉኒ። ሕልሚ ድንግርግር ነገር እዩ። ብዙሕ ሳዕ ልብ ወለዳዊ ፍጻሜታትን ናይ ሓሶት ስምዒታትን ብምፍጣር ነእምሮና የዘናግዖ እዩ። ሕልሚ ንሓንጎል ግድነታዊ ተደላይ እዩ ይብሉ ሊቃውንቲ ሕልሚ። ብዙሓት እምነታት ንሕልሚ ከም መልእኽቲ ኣምላኽ ይወስድዎ። ብዙሓት ነቢያት ኣምላኽ ብሕልሚ ከምዚ ዶ ከምቲ ዶ ገሊጹልና ይብሉ እዮም። ሕልሚ ምትርጓም ስለ ዘድልዮን ምስ ብሕታዊ ተመክሮታትን ስምዒታትን ስለ ዝተሓዋወሰን ብርእይተይ እቲ ዝበለጸ መሳለጢ መልእኽቲ ኣይኮነን። እቲ ዝበለጸ ብቴሌፎን ወይ ኢሜይል ምነበረ። ኣምላኽ መልእኽትታቱ ግድን ብሕልሚ እዩ ዘመሓላልፍ እንተበለ ግን መን የውዶ? እቲ ቪድዮ ሕልሚ ካብ ድቃስ ምስ ተበራበርና ብቐጥታ ነብሲ ስለ ዝድምስስ ግን ኣብ ዩትዩብ ኣውሪድና ምስ ካልኦት ክነካፍሎ ኣይንኽእልን። ንዓይ ግን ሰራሕቲ ሕልምና ንሕና ባዕላትና ዝኾንና ኮይኑ እዩ ዝመስለኒ። ብዙሓት ካብ ንጥረ ነገር ንቑሕ ተመክሮና እዮም ዝካረ ዝተረስዑ ፍጻሜታት። ሓንጎልና ስኢሉ ኣብ ገለ ትሕተ ንቕሓትና ዝዓቆሮም እሞ ንሕና ዝረሳዕናዮም ትሕተ ንቕሓትና ብስቱር ክሰርሖም ጸኒሑ ኸኣ ሓንቲ ለይቲ ኣብ ሕልሚ ብቕ ይብሉ። ሕልሚ ናይ ገዛእ ርእሶም ነፍሲ ዝዘርኡ ህያዋን ሓሳባት እዮም። ሕልምና ሓደ ንባዕሉ ዝጸሓፈ ፊልም እዩ። ካብ ቁጽጽርና ወጻኢ ኸኣ ነቲ ድርሰት ፊልም ይጽሕፍን ኣቕጣጫ የትሕዝን። ኣብ ሓደ እዋን ደራሲ ፊልምን ዳይሬክተርን እየ፣ እንተኾነ ኣብ ሕልመይ ተላሃይ ጥራይ ኣይኮንኩን። ሓደ ጠባየ ሕልሚ ጥራሕ እውን ኣይኮንኩን። ብዝኾነ ካልእ ኣይተደረስኩን ኣይተጠወኹን፣ ነፍሰይ እውን ኣይጠወኹን። ኣብ ሕልመይ ነጻ ሰብ እየ፣ ግን ከኣ ብትሕዝቶን ሕግታትን ናይቲ ሕልሚ ግዙእ እየ። ንሕልምታቶም ክቆጻጸርዎን ክመርሕዎን ዝኽእሉ ሰባት ኣለዉ ይበሃል። ናይ ነዊሕ ዓመታት ትምህርትን ልምምድን ዝሓትት ክእለት እዩ ይብሉ። ይፍትሓላ። ኣነ ንሕልመይ ባዕለይ ክደርሶምን ክመርሖምን ኣይደልን። ስለምንታይ ደኣ እሞ እሓልሞም? ኣብ ሕልመይ በቲ ሕልሚ ኣብ ዝተጻሕፈ ድርሰት ከም ነጻ ተጻዋቲ ኣብቲ ሕልሚ ክኸውን ግን እደሊ። ኣብ ሕልመይ ይፈርሕ፣ እስንብድ፣ እሃድም፣ እሓዝን፣ እመውት እየ። ንግሆ ተንሲኤ ሕልሚ ምንባሩ ምስ ፈለጥኩ ኸኣ እፎይ ቢለ እሕጐስ። ኣብ ሕልመይ ይስሕቕ፣ እድሰት። ኣብ ሃዋህው የንሳፍፍ፣ ከም ሚዳቕ መሬት ከይተንከፍኩ ይጎዪ። ካብ ሓደ ጎቦ ናብ ካልእ ጎቦ ይነጥር። ንግሆ ኸኣ ደስ ኢሉኒ እትስእ። ኣብ ሕልሚ ይኹን ጋህዲ እቲ ኣድሪናሊን ንሱ እቲ ሓደ ኣድሪናሊን እዩ። ኣብ ምድራስ ዛንታታት እውን ተመሳሳሊ ተርእዮ ይኸውን እዩ። ሓደ ዛንታ ወይ መጽሓፍ ልክዕ ከም ሕልሚ ናይ ገዛእ ርእሱ ስነ መጎት የማዕብልን ናይ ገዛእ ርእሱ ፍጻሜታት ይፈጥርን ንምውህሃድ እቲ መጽሓፍ ከኣ ይውስንን እዩ። ፈለማ ግን ንጥረ ነገራትን ሃናጽን የድልዮ። እቲ ዛንታ ደራሲኡ ሕጊግ ኢሉ ኣብ ሓደ ደረጃ ምዕብልና ምስ ኣብጽሖ፣ እቲ ዛንታ ባዕሉ ዛንታኡ ከዘንቱ ይጅምር። እቲ መጽሓፍ ባዕሉ ነብሱ ይጽሕፍ። እቲ ደራሲ፣ እቲ ፈጣሪ ጠባያት፣ ኣብ ውሽጢ ጠባያቱ ኣትዩ ተሓዝ ብርዖም ይኸውን። ብኽቆጻጸሮም ዘይክእል ፍጻሜታት ይግዛእ። ገለ ጠባያት መጽሓፍ ንትሕዝቶን ዘረባንቲ ዛንታ ንበይኖም ክቆጻጸርዎ ይደልዩ። ነንሓድሕዶም ይቃለሱን ይዳመዩን። እቲ ደራሲ ኸኣ ንዛንታኡ ኣብ ትሕቲ ቁጽጽሩ ከእቱ ይቃለስ። ገለ ዛንታታት ይብድሁ፣ ገለ ጠባያት ይግርሑ። ውግእ እዩ ኣብ መንጎ ደራስን ዝፈጥሮም ጠባያትን። ኣብ መንጎቶም ዝተፈላለዩ ጠባያት ነንሓድሕዶምን ሓደ ልዕሊ እቲ ሓደ ጸብለል ክብልን ነቲ ዛንታ ክግብቶ ክደልን ከም ኣብ ዝኾነ ውግእ ከኣ ሰዓርን ተሰዓርን ይነብሮ። እዚ ውግእ እዚ ኣብ ምድራስ ሓላውታ ወርቃዊት ገረብ ኣጓኒፉኒ እዩ። እቶም ጠባየ መጽሓፍ ተፈጢሮም ምስ ከተቱ ገዛእ ህይወት ከጥርዩ ጀመሩ። ሽሕ እኳ ፈጣሪኦምን ነዳፊ ስነ-መጎታውን ስምዒታውን መንገዶም ኣነ እንተነበርኩ፣ እቲ መገዲ ግን ባዕላቶም ክኸድዎ ጀመሩ። ኣነ ድማ ፈነኽዎም። ከዱ ድማ ከዱ፣ እቲ መጽሓፍ ብኸመይ ከም ዝውዳእ እንዶ ኣይነበረንን። ንሳቶም ግን ሕድሕዶም እንዳተረዓዓሙ ኸዱ። ቅጥዒ ከትሕዞም ኣሎኒ ኣብ ዝበልኩሉ እዋን ከኣ እቲ መጽሓፍ 1300 ገጻት ኮነ። ሽዑ ጨከንኩ። መሳርያይ ኣልዒለ ኸኣ ንገሊኦም ቆርደድክዎም፣ ንገሊኦም ምስ ካልኦት ጠባያት ኣወሃሃድክዎም። ነቶም ካብቲ ኣነ ዝነደፍክዎ ንድፍን ስነ-መጎትን ዝሽርትቱ ኸኣ ቀተልክዎም። ብዙሕ ደም ከኣ ፈሰሰ። ነቶም ዝተቐትሉ ጠባያት ብዙሕ ሓዘንኩሎም። ከም ፈጣሪ መጠን ግን ነቲ ግድን ክግበር ዝነበሮ ክገብር ነበረኒ። ፈጣሪ ልዕለይ ሕማቕን ጽቡቕን እዩ። ምስቶም ኣብቲ ቃልሲ ዝተዓወቱ ጠባያት ተሓባቢረ ኸኣ ነቲ መጽሓፍ ደምደምክዎ። ናብ 600 ገጻት ከኣ ነኣሰ። ስውኣት ጠባያት መጽሓፈይ መንግስተ ሰማይ ስነ ጽሑፍ የዋርስኩም። ዳንኤል ሰመረ ተስፋይ፣ ጀርመን። ዳንኤል ሰመረ ተስፋይ ካብ ጀርመን። ጽሑፉ ብኸምዚ ይዛዝም። ዝኸበርኩም ተኸታተልቲ፣ ዝመጽእ ዓርቢ ብኻልእ ትሕዝቶ ክሳብ ንራኸብ ሰሰናዩ እናተመነኹ ዝፋነወኩም ኣዳላውን ኣቕራብን ሽሻይ ገብረሃንስ እየ። إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምጺ ኤርትራውያን። ዝኸበርኩም ተኸታተልትና፣ ናይ ሎሚ ሓፈሻዊ መደባትና ንምዝዛም ዳግማይ ዜና እንሆ። ኣህጉራዊ መዓልቲ ናጻ ፕረስ ሎሚ ዓርቢ 3 ጉንበት ብደረጃ ዓለም ይዝከር ኣሎ። ኣብዛ ዕለት መንግስቲ ኤርትራ ካብ ቀዳሞት ጸላእቲ ፕረስ ምዃኑ ኣብ ዝተፈላለየ ኩርናዓት ዓለም ዝወጽእ ዘሎ መግለጺታት የመልክት። እዚ ኣብ ዝተፈላለየ ሃገራት ዝዝከር ዘሎ ኣህጉራዊ መዓልቲ ናጻ ፕረስ፣ ኤርትራ ኣብ እትርከበን ሓያሎ ሃገራት ዓለም ህዝቢ ሓሳቡ ብናጻ ናይ ምግላጽ መሰል ተሓሪሙ ምህላዉ ኣጉሊሑ። ኣብዚ ናይ ሎሚ ዓመት ኣህጉራዊ መዓልቲ ናጻ ፕረስ፣ ቀዳሞት ጸላእቲ ናጻ ፕረስ ተባሂሎም ብሕማቕ ኣብነት ካብ ዝተጠቕሱ መራሕቲ፣ ፕሬዚደንት ኢሳያስ ኣፈወርቂ ግኑን ስም ሒዙ ቀሪቡ። ኣብ ኤርትራ ካብ 2001 ኣትሒዞም በብእዋኑ ኣብ ቀይዲ ዝኣተዉ ኣስታት 20 ዝኾኑ ኣባላት ሚኒስትሪ ዜናን ናይ ብሕቲ ጋዜጠኛታትን ሃለዋቶም ኣይፍለጥን። ኣብ ኤርትራ ኣብዚ እዋንዚ ዝኾነ ናይ ብሕቲ ጋዜጣ ይኹን ካልእ ማዕከን ዜና ብዘይምህላውን ንሓያሎ ዓመታት ንዝተቐየዱ ጋዜጠኛታት ከኣ ናብ ፍርዲ ብዘይምቕራቦምን ኤርትራ ነዚ ዝሓለፈ 10 ዓመታት ብናጽነት ፕረስ ኣብ ድሕሪት ምስ ዝስርዓ ሃገራት ትርከብ። እዚ ከምዚ ኢሉ እንከሎ፣ ብዩኔስኮ ዝተወደበ ኣህጉራዊ መዓልቲ ናጻ ፕረስ ኣብ ኢትዮጵያ ይካየድ ኣሎ። ኣብቲ ኣጋጣሚ ዩኔስኮ ንቀዳማይ ሚኒስተር ኢትዮጵያ ኣብይ ኣሕመድ ናይ ሰላም ሽልማት ኣበርኪቱሉ። እዚ ፌሊክስ ሁፌት ቧኚ ዝተባህለ ናይ ዩኔስኮ ሽልማት ምእንቲ ሰላም ኣበርክቶ ንዝገበሩ መራሕቲ፣ ውልቀ ሰባትን ማሕበራትን ዝወሃብ እዩ። ኣብ ኢትዮጵያ ኣብ ዝተፈላለየ ከባቢታት ንዝካየድ ዘሎ ናይ ብሄር ግጭታትን ምፍንቓል ሰላማውያን ሰባትን ደው ክብል ዝጽውዕ ሰልፊ ኣብ ክልል ኣምሓራ ከተማ ባህር ዳር ተኻይዱ። እዚ ብ2 ጉንበት ዝተኻየደ ሰላማዊ ሰልፊ ግዝኣተ ሕጊ ክኽበር፣ ኣብ ልዕሊ ህዝቢ ኣምሓራ ዝፍጸም ዘሎ መጥቃዕትታት ደው ክብል፣ መንግስቲ ድሕነት ዜጋታት ክሕሉን ጸዊዑ። እዚ ሰላማዊ ሰልፊ ዝካየድ ዘሎ ኣብ ኦሮምያ፣ ቤንሻንጉል ጉሙዝን ካልኦት ክልላትን ኣብ ልዕሊ ተወለድቲ ኣምሓራ ኣብ ዝካየዱ ዘለዉ ናይ ብሄር ግጭታት እቲ ኣውራ ግዳይ ህዝቢ ኣምሓራ እዩ ካብ ዝብል ስምዒታት ምዃኑ ዝተፈላለዩ ወገናት እታ ሃገር የመልክቱ። ካብዚ ዝተላዕለ መራሕቲ ክልል ኣምሓራ ንረብሓታትን ድሕነትን ህዝቢ ኣምሓራ ዝውክሉ ይኮኑን ካብ ዝብል ስምዒታት ካብ ስልጣኖም ክእለዩ እውን ኣብቲ ሰላማዊ ሰልፊ ጻውዒት ቀሪቡ። እዚ ከምዚ ኢሉ እንከሎ፣ ኣብዚ ዝሓለፈ ሳልስቲ ኣብ ክልል ቤንሻንጉል ጉሙዝ ዝተወልዐ ናይ ብሄር ግጭት ሙሉእ ብሙሉእ ከም ዘይሃድአ ጸብጻባት እታ ሃገር ሓቢሮም። እቲ መንግስቲ ብናይ ውልቀ ሰባት ባእሲ ተጓሂሩ ዝበሎ ግጭት ብምትእትታው ፌደራል ፖሊስ ደው ኢሉ እኳ እንተሎ፣ ኣብተን ግጭት ዝተኻየደለን ከባቢታት ምትፍናን ከም ዘሎ እቶም ጸብጻባት ገሊጾም። ኣብ የመን ኣብ መዓስከር ላሕጅ ተዓቒቦም ዝጸንሑ ብውሕዱ ሸሞንተ ስደተኛታት ቀርኒ ኣፍሪቃ ብሕማም ውጽኣት ከም ዝሞቱ ኣህጉራዊ ማሕበር ስደተኛታት ማለት IOM ገሊጹ። እቲ ትካል ብሓሙስ 2 ጉንበት ኣብ ዝዘርግሖ መግለጺ፣ ዝበዝሑ እቶም በቲ ሕማም ዝሞቱ ስደተኛታት ዜጋታት ኢትዮጵያ እዮም እኳ እንተበለ፣ ዝርዝር መንነቶም ኣየነጸረን። ኣብ የመን ብሰንኪ ዝካየድ ዘሎ ውግእ ኣብ ዝተፈጥረ ሰብኣዊ ቅልውላው ብሕማም ውጽኣት ኣማኢት ሰባት ከም ዝሞቱ ይፍለጥ። እዚ ሕማም መብዛሕትኦም ዜጋታት ቀርኒ ኣፍሪቃ ዝኾኑ ኣሽሓት ስደተኛታት ተዓቒቦምሉ ኣብ ዝርከብ መዓስከራት እውን የስፋሕፍሕ ከም ዘሎ ክግለጽ ጸኒሑ እዩ። ኣብ ላሕጅ፣ ኣብያንን ዓደንን መብዛሕትኦም ዜጋታት ኢትዮጵያ ዝኾኑ ኣስታት 5,000 ስደተኛታት ከም ዘለዉ ጸብጻብ ሕቡራት ሃገራት የመልክት። ዝኸበርኩም ሰማዕትና፣ ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባት ሬድዮ ኤረና ኣብዚ ተፈጺሙ ኣሎ። هذه إذاعة إرنا. هنا إذاعة إرنا الدولية.